Right now, the United States and Iran are working to get back at the negotiating table. Special Envoy Steve Witkoff and Jared Kushner are leading the U.S. delegation in Qatar, with the future of the Strait of Hormuz remaining a key sticking point in the talks. With us now, former ambassador at large and سلام تخطاتلتنا هذا الشانل كما تكونوا تبوك تكونوا ناي وتر تمنيتان بحقناني ولو ممكن وتروا قداسن وانا ونتحسوتات حزنا لكم متسينا لنا سامو داتا ناي زمدم سانا خصونو بخبر نقدم لايك تقبروا شير تقبروا كم وتروا نتحساسب زمدب زي كل جزء عقدكم يبقى زبالنايو عميق حبريتها زلو وانا وحبريتها حزنا لكم متسبوتايو سلت كل تقبروا لنا دقفت ما thank you let's go نايلومي قداسي خون مخنياتو ኣብ ኢራንን ኣሜሪካን ዝካየድ ዘሎ ጥራይ ደይኮነስ ኩናት ናይ ኢራን ኣብ ውሽጢ ኣሜሪካ እትዮም ዘለውን ክንርኢና መቸም እንታይ ማለት እዩ ምዃኑ ፅልና ክንርኢና ከም ትሪእዎ ዘለኹም ኣብ ዶሓ ቀጠር ክራኸቡ ዝግብኦም ዝነበሩ ኣሜሪካን ኢራንን ከም ዘይተራኸቡ እዩ ዝንገር ዘሎ እዚ ድማ ኢራን ንልኡኽ ናይ ኣሜሪካ ነዊሕ ጉዕዞ ተጓዒዙ ናብ ዶሓ ናብ ቀጠር ምስ መፅእ ክኸድዎ ይደለዩን ምክንያቱ ትርጉም ስለ ዘይብሉ ኢሎም ስለ ዝኣመኑ እዚ ድማ ንባዕሉ ነብሱ ዝኻለ ዘገርም እዩ ነፍሲ ወከፍ መዓልቲ ዝሓለፈት ታሪክ እያ ትስራሕ ዘላ ክንርኢ ከለና أمريكا كم زعينا disrespect أبي وتريا تيتفلتنا جن إيراناويان زجبروا زلوا حقهم فرقة there is a very good sign سلامتاي نزنا جرزي جبرلو سنهلنا هنرينا مهنيات أمريكا هذا جنيا جيميز أو تخم زلوا درو إيران بس هو مالت حبريتا مالتي غصب to reach a new peace agreement are being undermined. The developments come as both diplomacy and military options remain on the table. Beginning with Doha, American envoys Jared Kushner and Steve Witkoff are in the Qatari capital for high-level talks. The visit is aimed at keeping negotiations between Tehran and Washington on track and amid continued regional tensions. The two envoys met Qatar's Prime Minister. However, Iran's foreign ministry says there are no planned meetings with the American envoys. كم زاتري وازلهم أمريكا نخندي ساعات فلاي جيروم فلويلو خناتهم فلويلو قبال كل كم زعب نجر جيرنا نوستينا كل جزء سبعة يقولون دونالد ترامب كل جزء بتقاسيه دليزي أب عالم زي ترى عينت بالشونين نرزق لنا أب قطر زين برايم مينستر ناي قطر طريقهم نتنقص ود حبودي ولا حويو نقصاوي حجر سلزخونه أب أمريكا ديمقراطياوي لهم عالم زمن هو تفلوي له خزوله زله سبعة يقولون حزبي مرته ولا فلوي ناي دبلوماسي كلا زي بلهم جست سبعة يقولوا سلزخونه بس إسرائيل كأربع سلزله زين تنرقوا حيتات بس بوليتيكا بس دبلوماسي بتمرتيهم تمكروا زيرو يلن جد سبعة يقولوا سلزخونه تقولوا خاصة فتوى تاتي اتخلايقة عركو بكا دبلومات هيكوني كلي شو انتهي فاليو كابتن قوساوا هاجر ولا حنت كلهم تم ابزور يوزر لو نعوز متشو وزات زخون سبعة امبر بوليتيكاو كريدنشال السلازلو ما يكون بوليتيكاسي ويم دبلوماسي نفسه زخاله تمرتن ليقنتن تمكرون زلوي لك كم بيزنس نفسه زخاله منقد زلوي تمكرو دما قداسي تمرتا قداسي فلطتا قداسي كونكشنز قداسي قنقا كيلتا قداسي ባህል ምርዳ قداسي ታሪክ መፍላጣ قداسي ብዙ ነገራት ይዘለው ኩሎም ዞም ዝብለኩም ዘለኹ ነጥታት የለውን ዞም ሰባዚያት ኢምፓክት ወላ ሳብጀክት subject matter مالتاي مسيرام زع انتاي زاربلو بزعبا نيكولر سي نيكولر ساينس يو راه زرقه ساينس يو فيزيكس so somebody need to understand the topic negotiate كتقبر تخينكا نا ايران لوخس كل جزء انتاي امز قبري لمم نتنا امريكا لوخ كمهريم نتجزي زطفوا بزعبا انتاي زاربهم زلو يمهروم نت ترغامي بجاغه بارد دايوم زنب زلنا عبارستيو እዚ ነገር እዚ سي عب حدقتنا نقبر زلنا نقروم ترديوم يلنا يمزل زيرو انريتشمنت قبل خلون تاي مالت مخانو نو انريتشمنت قبل خلون تاي مالت مخانو بفيزيكس كتزارك كلها تاي مخانو ونيتنا ايران لو كلهم بي اتش دي كلهم مهارات اللي كاونتنيو فيزيكس ناي كريتيكال ثيوري ساينتست سنجلن حزامي ما بتلوغ دمص عبلو حزامي مزمص امريكا دما نزوم كلت هيزا طلطلنا بلاتات مص نزي زوم ابزخريكم صناح كل جزء سوميم تبلا الله خاصة أتا أمريكا تبهال كله سبيه بالله ولا أنت إذا كلت يوم حدث قالوا نخلت يوم حدث قبل ما كلت يوم نا إسرائيل دقفت يوم نا إسرائيل لوخاتيوم إن فاكت نا عباي بريطانيا دبلومات انتايلوم أب جنيفا متوك ناس مجمارو أبز جبر زنبرة عباي بريطانيا لوخنا تا كم تعذاب قيدنيرو أمونجو إيران أمريكان أمونجو زيومن نا إيران لوخنا أبز جبر زنبرة زررب كل تجارب مسرعنا يو زوم كل تسبات كبر بحنا أمريكا نا إسرائيل زيادة زوجد سمير ويلو نا يوكي دبلوماتي زبلكم نا السعودية يكونون اللي نا تشاينا وين راشيا يكونون قبيلهم نا يوكي دبلومات
እዚኣቶም ሲ ናይ እስራኤል ኣሰትስ እዮም ኢለ ገምጊመ ካብቲ ዝረኣኾ ኢልዎ እንታይ ማለት እዩ ናይ ኣሜሪካ ረብሓ ከውሑስ ይኮኑ ዝዛረቡ ናይ እስራኤል መርገፂ ከውሑስ እዮም ዝሰርሑ ኢሉ ተስዋይ ድማ ነቲ ኩነታት ንእስራኤል ከርብሑ ኢሎም ናብ ኩናት ወሲዶሞ ወላ እኳ ኢራን ትዝበለፀ ሕግታት ጌራት ትዝበለፀ ዲል ትቦም ተነበረት እንታይ ማለት እዩ እዚ ሕጂ እውን እንተኾነ ነዞም ክልተ እዚኦም ይሰድድ ምህላው ዶናልድ ትራምፕ ኣሜሪካውያን ይፈልጡ ኢራናውያን ተረዲቦም ኣሎ እዚኦም ሰባት እዚኣቶም ብፍጹም ዲል ክገብሩ ዝኽእሉ ሰባት ኣይኮኑ እንታይ ደኣ ግዜ ክሽምቱ ዝደልዩ ድራማታት ክፃወቱ ዝኽእሉ ናይ እስራኤል ድራማ ከሳስዩ ዝደልዩ ሰባት ምዃኖም እዩ ስለዚ ዳትስ ዋይ ኢራን ብፍጹም ነዚኦም ሰባት እዚኣቶም ሪስፔክት የብላ ብተደጋጋሚ ሪኣቶ እዮ they have no ቅኑዕ ዝኾነ መርገፂ ዘለዎን መረዳእታ ዘለዎን ሓደ መዕለቢ ክገብሩ ዝኽእሉ እዮም ዝብል እምነት የብሎምን ኢራን ስለዚ ነዚኦም ሰባት እዚኣቶም ኣሚንካ ዝኽየድ ኩሉ ትርጉም የብሉን ትርጉም ኣልቦ ኣብ ዝኾነ ድማ ግዜና ክነጥፋ ኣይንኽእል ኢና ዝብል እዩ ስለዚ ናይ ብሓቂ ካ ትገረም ተስዋይ ኣብቲ ኩነታት ክሳተፉ ይደለዩ Qatar continues to act as a key mediator as both sides remain engaged through indirect diplomatic channels. Even though talks in Doha will likely take place on Wednesday, the discussions are about implementing the provisions of the Memorandum of Understanding, including the clause related to the release of Iran's restricted assets, which will be conducted with Qatari parties. Therefore, I once again emphasize that no meeting at any level with the American side has been scheduled for the coming days. كم تري وزن لهم تايز بنزل نايران وهب قال ኣብ ቀጠር ክኸይድ ይልኡ ናትና እቲ የልኡ ድማ ቀንዲ ስርሑ ቀዳማይ ገጽ ናይ ትስምዕ ስለ ዝፍጸም ዘሎ እቲ ገንዘብ ናትና ክስደደሉ ዝኽእል ምስ ናይ ኢራን ኬላታት ንክንራኸብ እምበር ምስ ናይ ኣሜሪካውያን ልኡኻት ክንራኸብ መደብ የብልናን እዩ ዝብል ዘሎ እዚ ነፍሱ ዝኻለ መልእኽቲ ዘለዎ እዩ ስለዚ ዶናልድ ትራምፕን ብፍላይ ድማ ነቲ ዘተ ምስ ኢራን ዝመርሕ ዘሎ ጄዲ ቫንስ ተፈላለየ ተገራጫው ዘረባታት ተዛሪብሎ ሓንቲ ንእሽተይ ሰግመንት ናቱ ግን ትክክለኛ ኣሜሪካ እንታይ ድራማ ክትዓልም ከም ዘላ ዝገልጽ ሓበሬታ መፅኡ ኣሎ ኢንፋክት በዚያ ጌርና እውን ክንድምድም ንኽእል ኢና ስምዕዎ ኣብዚ What the president has told us to do. እዚያ ስምዕዎ እንታይ ይብል So I think what the president has told us to do is use this MOU to sort of refill the world's oil economy, to refill some stocks, and then to see where the hand is. You know, lots of people would. እዛ ዘረባ እዚኣ ብዙሕ ግዜ ኣብዛ ዝበላ ዘረባ ኣብ ብዙሕ ግዜ ክንግምታ ዝፀናሕና ኢና ንምንታይ ኣብዚ ኤምኦዩ ኣትዮም ከም ዘለውን ዘይቅኑዕ ኣካይዳ ይኸዱ ከም ዘለውን ጄዲ ቫንስ ምልቕ ኢላ ተወፅያ እያ ስ 10 ሰከንድ ዝተኸበነ እያ ግን ብቐረባ ይከታተልዎም ስለ ዘሎ እዛ ዘረባ እዚኣ እንታይ ይብላ ኣሎ ነዚ ኤምኦዩ ፈሪምናዮ ዘለና ቀንዲ እንታይ ዕድል ክበና ኢሉ እዩ ነዳዲ ንክወፅእ ነዳዲ ወፅዩ እቲ ዕዳጋታት ቁሩብ ክረጋግኣልና ሃገራት ድማ መኻዚኖናተን ቁሩብ ክሽፍና ክመልኣ ቁሩብ ነዳዲ ምስ ሓዛ ናብ ኩናት ክምለሱ ምዃኖም እዩ ትመደብ and this is also በብዙሕ መንገዲ ዝበፅሕ ዘሎ መደምደምታ እዩ it's just ሓደ ተዋስኦ ይምፅኣቱ ዘለዉ ንእሽተይ ግዜ ወሲዶም ናብ ኩናት ክምለሱ ከም ዝደልዩ ዘለዉ To sort of refill the world's oil economy, to refill some stocks, and then to see where the hand is. You know, lots of people would think that you did an MOU because you want to follow the terms of the deal, but no, you want to refill your stocks. Also, J.D. Vance told Michael Knowles that this is really just the beginning, that we've got a lot of cards we're going to play. We're going to be playing much more games with Iran. I mean, these sickos, you think this is a game? Do you know how much the American people are suffering right now? And now you're going to send hundreds of thousands of American troops. ስለዚ እታ ዘረባ ከም ትሪእዋ ዘለኹም ኩሉ ሰብ ኦልሬዲ ተረዲዋ ኣሎ ፀወታ እዩ እዚ ጄዲ ቫንስ በይኑ ካብ ዶናልድ ትራምፕ ኣንጻር ኩሎም ምሕደራ ንእስራኤል ናጠንቀቕ ዝገብሮ ዘሎ ተዋስኦ ክኸውን ከም ዝኽእል ግምት ነይሩ እዩ ምክንያቱ ጄዲ ቫንስ ብውልቁ ክትሪኦ ከለኻ ኣንጻር እስራኤል ዝብገስ ዘሎ እዩ ዝመስል ግን ጄዲ ቫንስ ፖለቲካዊ ክሪየር ናቱ ወይ ከዓ እዚ ኣብ ፖለቲካ መፅኡ ቀዳማይ ኣብ 2016 ቀንዲ ተፃራሪ ናይ ዶናልድ ትራምፕ ዝነበረ እዩ ዶናልድ ትራምፕ ሓደ ፅሉልን ጃና ናብ ፖለቲካ ዘይግብኦ ቦታ ዝብሎ ዝነበረ ድሕሪኡ ናብዚ ሕጂ ዘለዎ ፖለቲካዊ ሓይሊ ከምፅኦ ዝኻለ ሓደ ሰብ እዩ ሓደ ሓደገኛ ሰብ እዩ ሕጂ እውን ቀንዲ ደጋፍ ናቱ ንሱ እዩ መን እዩ ፒተር ቲል ይበሃል ፒተር ቲል ዝበሃል ሓደ ካብቶም ናይ ፔይፓል ማፊያ ዝበሃሉ ነቲ ፔይፓል ዝበሃል ኣብ 2000 ከባቢ ዝመስረቱ በዓል ኢሎን ማስክ ዝርከብዎ ዳርጋ ነዚ ቴክኖሎጂ ናይ ሲሊኮን ቫሊ ዶሚኔት ገይሮም ዘለዉ እዮም ስለዚ ፒተር ቲል ኣብዚ እዋን እዚ ፓለንቲር ዝበሃል ካምፓኒ ኣለዎ ንሱ ዝመስረቶ ፓለንቲር ዝበሃል ድማ ቁፅሪ ሓደ ሓደገኛ ካምፓኒ ኤኣይ ተጠቂሙ ንኩናት ዝጥቀመሉ ዘሎ እዩ እቲ ቀንዲ ሓደገኛ ካምፓኒ ኣብዚ ዘበና ፓለንቲር እዩ ኮይኑ ዘሎ እቲ ፒተር ቲል ዝበሃል ድማ ናቱ ሓላፊ እዩ መስራቱ እውን እዩ ሕጂ ድማ ነዚ ሰብ እዚ ካብ ታሕቲ ደምፆ ዶናልድ ትራምፕ ካብ ታሕቲ ደምፆ ቀዳማይ ዝደገፋ ኣብ ሲሊኮን ቫሊ ፒተር ቲል እዩ ነይሩ
ድሕሪ ድማ ነዚ ጄዲ ቫንስ ሰምፅዩ ኣብ ጎኒ ዶናልድ ትራምፕ ዝገበረዎ ንሱ እዩ ስለዚ ንሱ ድማ ኣኽራሪ ደጋፊ ናይ እስራኤል እዩ ኩሉ ግዜ ሕማቕ ተግባራት ምስ ገበረ ይገብሮ ሰዶም እዩ ብዛዕባ ሰባት ብዙሕ ዘይገድሶ እዩ ንቴክኖሎጂ ተጠቂምካ ከመይ ጌርካ ሓያል ኮንትሮል ተልወካ ቫለንቲር ማለት ናይ ልክዕ ከምዚ ስለያዊ ሶፍትዌር እዩ እሱ ጥራይ ግን ኣይኮነን ኩሉ እዚ ኣብ ኢንተርኔት ዝፅሕፎ ኣብ ካሜራታት ዘሎ ኩልን ቴክኖሎጂ ወሲዱ ንመን ክቕተል ኣሎ መን ክግደፍ ኣሎ ኣብ ቃዛ ንኣብነት እዚ ዳዲስ ሆም ዝብል ፕሮግራም ኣሎ ኢለኩም ነይረ እንታይ እሱ ንሓደ ሰብሲ ኩሉ ሶሻል ሚድያ ነገሩ ንሪኦም ምስ ግብረ ሽበራ ርክብ ኣለዎም ዝበሉ እንታይ ይብሎም ነቲ ሰብ እቲ ምንቅስቃስ ናቱ ሎኬሽን ናቱ ኮንትሮል ገይሩ ገዛ ምሳተው ቅተልዎ ዝብል ሓበሬታ ይቦም ንእስራኤል ሕጂ ቅተልዎ ምስ ስድሩ ኣሎ ዳዲስ ሆም ይበሃል እቲ ፕሮግራም ልክዕ እቲ ኣቦ ኣብ ገዛ ምሳተው ድማ ኣብ ቅድሚ ስድሩ ይቕተል ማለት እዩ ብኸምኡ ክንደይ ኣብ ቃዛ ሰብ ተቐቲሎም እዮም ናይቲ ፕሮግራም ናይቲ ካምፓኒ እቲ ወናኒ ድማ እዚ ፒተር ቲል ዝበሃል እዩ ነዚ ጄዲ ቫንስ ኣብ ፖለቲካ ደምፅኦ ድማ ንሱ እዩ ዋላ ኣብቲ ቬንቸር ካፒታል ገለመለ ደምፅኦ እውን ንሱ እዩ ስለዚ ዋላ እኳ ኣንፃር እስራኤል ዝኸይድ እንተመሰለ ናይ እስራኤል ሓያል ኢድ ዘለዎ ሰብ ምዃኑ ይፈልጡ እዮም ሕጂ እንታይ እቲ ገይም ኢሎም ምስ እስራኤል ከም ሰብኣ ስምሲ ኢሎም ኣብ ሚድተርምስ ንዶናልድ ትራምፕ ክዕውትዎ እሞ ሽዑ ናብ ኩናት ክምለሱ ከም ዝኾነ ሕጂ ይንፅር ኣሎ ማለት እዩ እዚ ገይም እዚ ድማ ኩሉ ሰብ እናፈለጦ ይመፅእ ኣሎ ስለዚ እናሽካዕካ ትነብረሉ ዘበን ተወዲ እዩ ኣብዚ እዋን እዚ ሰብ ለቢሙ ከም ዘሎ ድማ ምልክታት ክንርኢ ኢና ምክንያቱ there is clear ኩናት ይመፅእ ከም ዘሎ እስራኤል ኦልሬዲ ንኩናት ይዳለው ከም ዘሎ ዝገልፅ ሓበሬታ ኣሎ I can show you ኣብዚ እውን there was this clip where እስራኤል ንዓቢ ኩናት ክዳለው ከም ዘለዎም ተነጊሮም ኣለው ስለዚ ኩሉ ክንሪኦ ኢና ንኣብነት ኩናት ይመፅእ ከም ዘሎ ወይ ዶናልድ ትራምፕ መርገፂ ክቕይር ምዃኑ ኣብነት ናትና ዘለና Benjamin Netanyahu is set to meet with President Donald Trump at the White House later this week on Wednesday, which would mark the 6th time they have met during Trump's second term, so in a little over a year. And of course, we all suspect that Netanyahu wants to meet with Trump to discourage Trump from engaging in peace talks with Iran, nuclear negotiations with Iran that would, prevent the U.S. from going to war with Iran, which would be a good thing, but not for Netanyahu. Netanyahu likes to have the United States do, Israel's dirty work for them. And so መበልሻት ጊዜኡ ናብ ኣሜሪካ ከይዱ ንዶናልድ ትራምፕ ክረኽቦ ምዃኑ ዝነገር ዘሎ ኣብ ውሽጢ ዓመት መንፍቕን ማለት እዩ ቢቢ ነተንያሁ እዩ ቢቢ ነተንያሁ ነፍሲ ወከፍ ግዜ ናብ ኣሜሪካ ዝኸደሉ ዶናልድ ትራምፕ እንታይ ከም ዘርእዮ ኣይንፈልጥን ኢና ብዘረባ ይእምኖ ክንብል ኣይንኽእል ኢና ገለ ነገር የርእዮ እዩ ኣብ 1998 ንቢል ክሊንተን ኣብ ቤት ፅሕፈቱ መፅኡ ነተንያሁ ማለት እዩ ናትካ ሕማቕ ቪድዮ ሒዝና ኣለና ኢልዎ ስለዚ ዝደለናዮ ክትገብረልና ኣለካ ኢልዎ ቅድሚ 30 ዓመት እዩ እዚ so he knows this game already ዝረሳሕ ጌም ፀወታ ካብ ቀደም ፖለቲካ ክጅምር ከሎ ዝፈልጦ እዩ ስለዚ ናብ ዶናልድ ትራምፕ ዝመፅእ ዘሎ ከዘራርቦም ከእምኖን ኣይኮነን ከፈራርሆ ከም ዝኾነ ፍሉጥ እዩ ኣብ ነፍሲ ወከፍ ዝኸደላ ድማ ዶናልድ ትራምፕ መርገፂ ዝቕይር ሶ ይእምኖ ክንብል ኣይንኽእል ኢና ገለ ነገር ስክሩ ከም ዝገብሮ ፍሉጥ እዩ ስለዚ ሕጂ እውን ክመፅእ ምዃኑን ነዚ ሕጂ ወለቕ ዘለቕ ዝብል ዘሎ ድማ ከፍርሶ ከም ዝኽእል ምግማት የድሊ ኦልሬዲ ፈሊጦም ድማ ናብ ኩናት ንክመልሰና እዩ ዝመፅእ ዘሎ እምበር ነተንያሁ ሰላም ከምፅእ ኢሉ ከም ዘይመፅእ እዮም ዝብሉ ዘለዉ the problem this time things are changing ስለምንታይ let me show you ኣብ ኣሜሪካ ሓደ ዓቢ ለውጢ ይካየድ ከም ዘሎ ዘነፀረ ኩነታት ከርእየኩም እየ because things might change very soon ንኣሜሪካ ሓንቲ ካብዚኣቶም ሜላት ኪሮስ እያ I want to tell you something about why this campaign matters because it matters for what comes next. When I wrote a letter defending students' rights to protest the genocide in Gaza, my law firm told me take it down or you're fired. I didn't flinch because ትሪዋ ዘለኹም ኢትዮጵያዊት ብፍላይ ድማ ትግራዋይቲ ሜላት ኪሮስ ኣብ ዴቨር ኮሎራዶ ዝበሃል ስቴት ናይ I don't know ንክንደይ ዓመታት ኣብ ፖለቲካ ዝነበረት እያ ስዒራ ዘላ መሲልኩም recalling that she if there was ንመን ስዒራ ኣላ መሲልኩም defeating a 15-term incumbent Representative Diana DeGette in Colorado Democratic primary tonight. እዚኣ ትሪእዎ ዘለኹም ሜላት ኪሮስ ንሓንትን 19 ግዜ እናተዓወተት ዳርጋ ነቲ ባይቶሲ ከም ናታ ግራት ጌራ ትጥቀመሉ ንበዓል እስራኤልን ነቶም ስታብሊሽመንትን ተገልግሎም ዝነበረት ዓባይ ፖለቲከኛ ተቋ ዓጠቕ ኣቢላ
تعويتا وصيالا this is historic ታሪኻዊ ነገር እዩ ስለምንታይ ናይ ሜላት ዓወት ፍልይ ዘብሎ እንታይ እዩ መጀመርያ I'm going to tell you this ንእስራኤልን ንጽዮናውያንን ነቲ ኤፓክ ዝበሃልን እቲ ዝዓበየ መርድእ እዚኣ ጓል እዚኣ ስለምንታይ መሲልኩም 5 ሳንቲም ከይወሰደት ካብ ሱፐር ፓክስ ካብቶም ሕቡእ ገንዘብ ብሕቡእ መፅኦም ካምፓኒታት ኮርፖሬሽንስ ተኣኪቦም ገንዘብ ሂቦም ኣጀንዳ ናቶም ከም ዝገብርዎም ገንዘብ ከይወሰደት እያ ተዓዊታ እዚኣ ካልኣይቲ ነታ ዝዓበየት ፖለቲከኛ እያ ስዕራ ዘላ ኣብቲ ፕራይመሪ ንነዊሕ ዓመታት ኣብ ዝኾነ ይኹን ውድድር ዝግበር ዝነበረ ኩሉ ግዜ ተዓዊታ ናብቲ ስልጣን ትቕፅል ዝነበረት ብመሰረቱ ካብ ሱራ መንቁሳ ኣልያታ ኣላ እቲ ሳልሳይ ድማ ቅድሚ ኣብዚ ምርጫ ምእታዋ ኣብ ቀዛ ዝተገበረ ቀንዲ ቐመ ቁፅሪ 1 ክትከውን ዝግባእ ቁፅሪ 1 ጀኖሳይድ ኣብ ቀዛ ከም ዝተፈፀመ ጥራይ ተኣምን ጥራይ ዘይኮነ ነቲ ጀኖሳይድ ተፈፂሙ ኢሎም ተቃውሞ ንዝገበሩ መንእሰያት ኣብ ዩኒቨርሲታት ንዓታቶም ሕማቅ ክገብርዎ ምስ ጀመሩ ደብዳቤ ፅሒፋ ንዑም ዝድግፍ ደብዳቤ ስለ ዝፀሓፈት እቲ ንሳት ሰርሓሉ ዝነበረት ሎየር እያ ጠበቃ እያ ጠበቃ ማለት ድማ ናይ መልሓስ ናይ ዘረባ ክእለታ አውትስታንዲንግ ፍሉይ ዝኾነ ናይ ዘረባን ናይ ዲቤትን ክእለት ኣለዎ ጠበቃ ማለትኩም እዩ ምክንያቱ ዲፈንድ ክትገብር ስለ ዘለካ ኣርጊው ክትገብር ስለ ዘለካ ክትምጉት ስለ ዘለካ መጓቲት እያ ሕጂ ነቲ ዝገበረቶ ፅሑፍ እለዮ ኢሎም ማቶም ካምፓኒናታ ወይ ክንሰጎኪና ኢሎማ ስገጉኒ ኣነ ዝበልኩ ቃል ኣብ ቀዛ ጀኖሳይድ ተፈፂሙ እቶም መንእሰያት ነዚ ጀኖሳይድ ኢሎም ዝተቃወሙ ድማ ፅቡቅ እዮም ገይሮም ኣይኣልዮን ኢሎማ ካብ ስራሕ ተሰጊጓ now this tells you everything you need to know about her ሓደ ሰብ ኣሜሪካ ኣባ ዲቨሎፐር በፅሒዎ ያ ንኣሜሪካ መፅያ ንሽተይ ከላ ቆላ ማለት ንሽተይ ከላ መፅያ ኣሜሪካ ተማሂራ now እዛ ሰብ እዚኣ ቀዛ ማለት ኢትዮጵያዊት እያ ባዕሎም ፈልጦ ቀዛ ክትብል ትኽእል ነይራ ግን ኣብ ቀዛ ዘጋጠመ ኩነታት ጀኖሳይድ ተፈፂሙ ጥራይ ዘይኮነሲ ነቲ ጀኖሳይድ ተፈፂሙ ኢሎም ንዝድግፉ ክድግፎም ኣነ እውን ይኣምነሉ እየ ዋጋ ድማ ክኸፍለሉ እየ ኣመን ዋጋ ማለት ኣብ ኤውሮጳ ኣብ ኣሜሪካ ስራሕካ ክስጎግ ኢኻ ብፍላይ ድማ ብተምሃርካሉ ዓውዲ ትሰርሕ እንተለኻ ብፍላይ ድማ ክነግረኩም እየ እዚኣ ጓል እዚኣ ኣነ ክንዱ ዝፈልጣ ወይ ዘመደይ ወይ ሓፍተይ ከይመስለኩም these are things that we need to really stress ጽቡቅ ጌርና ክንዛረበሉ ዘለና ኢና ምክንያቱ ሓደ ሰብ ተባዕዲ ኣይኮነን በዚ ክትፈልጥ ኣንጻር እስራኤል ምኻድ ማለት ካብ ካምፓኒኻ ጥራይ ኮንካ ትስጎው ካብ ካምፓኒኻ ዘይኮነሲ ኣብ ዝኾነ ኢንዱስትሪ ከም ዘይሰርሑ ክገብሩካ ይኽእሉ እዮም ኣብ ዝኾነ ካምፓኒ ከም ዘይሰርሑ ክገብሩካ ይኽእሉ እዮም በዓል ቢል ኣክርማን ዝበሃሉ ቢልዮነራትን ሄጅ ፋንድ ማኔጀርስን ተመኪሖም ነይሮም እዮም ንእስራኤል ዝተቃወመ ሰብሲ ካብ ዩኒቨርሲቲ ወይ ካብ ኮሌጅ ጥራይ ኮናን ከነዝግቦ ንሓዋሩ ስራሕ ከም ዘይረክብ ክንገብሮ ኢና ኢሎም ምስ በዓል ኢሎን ማስክ ኣብ ኤክስ ብዙሕ እዮም ዝማጎቱ ነይሮም እዚ እንታይ ማለት እዩ ንሳ ድማ ሎየር እያ ጠበቃ ማለት ከዓ እስራኤላውያን ዝውንንዎ ዓውዲ እንተሎ ኮይኑ ጠበቃ እዩ ሕጊ እዩ ኣብቲ ሕጊ ካብ ቀደም ዓበይቲ ሎየርስ ዘለዋ እስራኤል እያ አይሁድን ጽዮናውያን ቶም ኤፓክን ኣብ ለው ሓያላት እዮም ሕጂ እዛ ሰብ እዚኣ ናታ ክሪር ናታ መጻኢ ናታ ስራሕ ናታ ፕሮፌሽን ኣብ ምልክት ሕቶ ምንቲ ህዝቢ ቃዛ ኣብ ልዕሊ ቃዛ ዝተፈፀመ ጀኖሳይድ ንምድጋፍ ካብ ስራሓ ዝተሰጎገት እያ ካብዚ ዝዓቢ ኣብ ምዕራባዊ ዓለም መስዋዕቲ ካልእ ክህሉ ክእል እዩ ሂወቱ ዝህብ ገለ ክህሉ ክእል እዩ ወታደር ኮይኑ ገለ ግን this is a good statement ሓንቲ ሰብ ሞራል ስታንዳርድ ናታ ከመይ ከም ዝኾነ ብፍላይ ኣብ ጉዳይ ናይ ቃዛ ምክንያቱ ጉዳይ ናይ ቃዛ ብዙሕ ሰብ ይሕመና እዩ ግን ኣብ ውልቃዊ ነገርና ክኾን ከሎ በዓል ፈልጥ እዩ ዝብል ዝበዝሐ ሰብ ሽዲድን ሰይዳት እቲ ፅቡቅ ነገር ከ ንሳ ከምኡ ዓይነት መርገፂ ምሃባ ምህላዋ ህዝቢ ኣሜሪካ እውን ክኽብሮ ብምኻል እዩ ኣሜሪካ ኣንጻር ከምዚኣቶም ዝኣመሰሉ እስራኤል ባታ ኤፓክ ኣንጻር ከምዚኦም ዝኣመሰሉ ካንዲዴትስ ብዙሕ ገንዘብ እዩ ዘውፅእ and they lost ስለዚ ሜላት ኪሮስ ልክዕ ከምቶም ካልኦት ዞራን ማምዳኒ እቲ ላንደር ዝብልዎ ዘለዎ ዳ ሓደ ሰለስተ ዝኾነ ኣብ መን ኢኻ ትብሎ ኣብ ኒውዮርክ ሾክ ዝፈጠሩ ሕጂ ሓንቲ ናተዳተን ተወሲኻላ ሓደ ንእሽተያ ከም ትሪእዋ ዘለኹም and probably ኣብ ቀርኒ ኣፍሪካ ክንብል ኣይንኽእል ኢና ግን ፅልዋ ክህልዋ ዝኽእል ሰብ እዩ ኢላን ዑመር ከማ ድማ ሓንቲ ረሺድ መን ትበሃል ውሕዳት እየን ንእስራኤል ዝድግፍዋ ነይሮም ኣብዚ ዝሓለፈ ኩናት ንእስራኤል ዝቃወሙ ዝነበሩ ከም ሕሱም ድማ ይግረፋ ነይረን ሕጂ እስራኤል is going to have the hardest time ጽዮናውያንን ኤፓክን ዲዛስተር እዩ ዝመፅኦም ዘሎ that's why ነተንያሁ እዚኣቶም ኣብ ስልጣን ከይመፁ እቲ ማዕበል ከይተቐየረ ከሎን ዶናልድ ትራምፕ ብፍረ ነፍሱ ሒዙ ድዩ ኣብ ጎረሩ ኮፍ ኢሉ ድዩ ከም ብሓደሽ ናብ ውግእ ክመልሶ እዩ because he has no chance ዓመት ትሕቲ ዓመት ድሕሪ ሕጂ ቻንስ ዝበሃል ክህልዎ ኣይኮነን
he has only this ነዛ ሕጂ ዘላ ፍኒስትራ ተጠቂሙ ኩሉ ዝከኣሎ ክገብር ክኽእል ኣለዎ ስለዚ ናይ ሜላት ኪሮስ ምዕዋታ ተራሰብያ ሓንቲ ሬፕሬዘንታቲቭ ካብቶም 500 ዝኾኑ ድሕሪ ኮይና it may not sound a lot ግን ኣንጻር ናይ እስራኤላዊ ገንዘብ ኣንጻር ናቶም ሚልዮንስ ሕጂ እውን ገና ፕራይመሪ ተዓዊታ ዘላ ተዛዓበየ ምርጫ ባሕር እንዲ ክኸውን ግን ኣብ ፕራይመሪ ተዓዊታትሉ ዘላ 19 ዓመት ሓንቲ ሰብ ትዕወተሉ ዝነበረት ኮይና ዴሞክራትስ ዝውንንዎ ቦታ እዩ ነታ ቀንዲ ተስዒራ ንሳ እውን ክትዕወት ምዃና እዩ ዝንገራረ ነዊሕ እዋን ተኸታተልያ ነይረ በት ጀነራሊ ብዙሕ ኣቴንሽን ሚድያ ሂብዋ ይነበሩን እሞ ወላ እኳ ንፍዕቲ ተኾነት ሶሻሊስት እያ ቁርብ ኣለና ኣነ ዘይፈትዎ ነገራት ኣለኒ ሓያለ ናይ ግብረ ሰዶም ናይ ገለ መለታት እውን ኣለዋ እዞም ናይ ሊበራልስ ፀገም ኣለዎም እንድዩ ወላ እኳ ትክክለኛ መርገፂ ኣብ ናይ ዓለም ኣካይዳ ኣብ ስደተኛታት ፅቡቅ ዝኾነ መርገፂ ገላታት ኣለዎም ግን ኣብዚ ናይ ግብረ ሰዶም ከዓ ኣብ ኣፋሕ ትብሎም እያ ብሻላ ከን ስድራ ቤታት ነዚ ናይ ትራንስጀንደርን ገለን ካይድግፉ እዮም ግን ኣብ ፖለቲካ ኩሉ ዝደለየ ትረክብን ኢኻ ጀነራሊ እንታይ ኢኻ ትርኢ ኣነ ከም ሓደ ኤርትራዊ ስዊሳዊ ኮይኑ ክሪኦ ከለኹ ብሓፈሻ ንነተንያሁ ደው ዘብል ሓይሊ ንብዙሕ ዓለም ፅቡቅ እዩ تخالو كله كلاو كتريو تخلي خمانياتو نتنياهو مالت دينجر ينعلم نتنياهو نسألون دو كبلو زغل بوليتيكنيات تمزيهم علم سلام كتركب تخلي زيا حنت كم مركز انه صدق نغزل law firm told me take it down or you're fired. I didn't flinch because I stood by every word and I always will. But I know that will not be the only moment where those in power will tell me to change my tune, to not rock the boat. That seems to happen a lot in Congress. But here in Denver, we stand by our values and we stand with our community. We are days away from embarking on the 250th anniversary of the founding of this country. I've been thinking a lot about what that means. The promise is made. The promise is unfulfilled, that this country belongs to everyone who loves it and what it stands for, not just the people born here, not just the people who look a certain way, but everyone who believes that democracy is worth defending and that every person is deserving of dignity. ولا زحجز بالتا مودتا she's outstanding speaker. A politica charisma خلوه كالو መልክዕ ክልዋ ካሎ ሰሓብነት ክልዋ ካሎ ቀንዲ ግን ኣፍካ ምስ ከፈትካ ድማ ስሩዕ ዘረባ ዝእምን ዘረባ ክትዛረብ ክትክእል ኣለካ and I give it ናይ ብሓቂ ንፍዕት እያ ናይ ብሓቂ ንፍዕት እያ and she's young for God's sake ንሽተይ ቆልዓ I don't know ክንደይ ዕድሜ ኣይፈልጥን እየ so America I mean ካብ ኩርሶም ዘይትንስኡ እዮም ነቲ ፖለቲካ ናይ ኣሜሪካ ዝመርሕዎ ዘለዎ and they're talking about ንኻልእ ዓለም ካብ ሞራላዊ ስብከት ናገበረ ሰብ ኣሰልችዮም ዘለዎ like hadallo mich መኮነል ደ ወላ ገለ ዝብልዎ ኣሎ ሓንቲ ግዜ ሲ ፍሪዝ ገይሩ ልክ ከም ዝምሻሎ ሬድዮ ክትዛረብ ፀኒሓ ዝኣረገ ቴሌቪዥን ኣብ መንጎ ጠጠው ትብላካ ከምኡ ሲ ኣብ መንጎ ዘረባ ፍሪዝ ገይሩ ቅድሚ 3 ዓመት 4 ዓመት ኣምፅልኩም ነይሩ ኾነ ይኽእል ጠጠው ኢሉ በቃ ስታክ ገይሩ አንቀሳቂሶም መይቶም ዘለው እዮም በቃ ደጊፎም ደምጾም ጆን ፌተርማን ዝበሃል ኣሎ ካልእ I don't know ኣይርዳእንን ያ 30 ዓመት ገለ ኣብቲ ኮንግረስ ገይረ it's just a bunch of መይቶም ዘሎ ዳርጋ ብሓደ እግሮም ዝንቀሳቀሱ ዘሎ ፖለቲከኛታት እዮም እዚኦም ሕጂ ኒው ኤነርጂ ሓድሽ ኤነርጂ ጥራይ ደይኮነ ነቲ ስታቱስ ክቅይሩ ዝኽእሉ አሚን ብከምዚ መብፃዕታት ዝመፁ ውሕዳት ኣይኮኑም ግን ኣብቲ ኣሜሪካ ኣብቲ ዋሽንግተን ምስከዱ ገለ ቫይረስ እንዲ ዘለዎ ብብዝሒ እንተመፂኦም ጥራዮም ክቅይርዎ ዝኽእሉ እምበር በይንኻ መፂኻ ክትቅይሮ ትኽእል ነገር የለን ስለዚ ከም ትሪእዋ ዘለኹም ዘረባ ክእለታ መርገፂታታ ድማ ሕጂ ገለ ይርድ ፀኒሓ ኣነ ዝፈልጦም ናይ ራይት ዊንግ ኮንሰርቫቲቭ ፀሓፍቲ ሲ ተዋረድና እዚኣ ሰብ እዚኣ ንሜላት ኮይ እዚኣ ሰብ እዚኣ ንዓይስ ነቲ ናይ ፀረ ስደተኛታት ኣስር ዝነበረ ክዕፆ ኣለዎ ክድምሰስ ኣለዎ እያ ትብል ዘላ ኢሎም ክድምሰስ ኣለዎ ስደተኛታት ድማ ክብሪ ክወሃቦም ኣለዎ ብኣፋውን ትብል ፀኒሓ ኣብዚ ዝተወለደ ፃዕዳ ወይ ገለ ጥራይ ዘይኮነስ ንኣሜሪካ ዘኽብር ዘበለ ኩሉ ክብሪ ክወሃበሎ ዝእሰር ድማ ብዲግኒቲ ብክብረት ክትሓዝ ክኽእል ኣለዎ ትብል ኣላ እዚ ድማ ነቶም ኮንሰርቫቲቭስን ዶናልድ ትራምፕን በይዝናቱን ስደተኛታት ንክሰጉ ኢሎም ዝፍክሩ ዝነበሩ መርዲ እዩ ከምኡ ኢላ ከላ ግን መሪፆም ኢሉ ሾክ ኮይኑ እዚ ዓይነት ዘረባ ንዘለዎም ይመርፁ ኣለዎ ህዝቢ ኣሜሪካ እንታይ ማለት እዩ ሰልችዎም እዩ ኣሜሪካውያን በቲ ስታቱስ ኮ በቲ ዝቕፅል ዝነበረ ኣካይዳ ሓሰውቲ ፖለቲከኛታት ሰልችዎም እዮም
أمين እጅ በዓል ሜላት መፅኦም ተኣምር ክሰርሑ እዮም ኢልካ ክትግምት ኣይትኽእልን ኢኻ ምክንያቱ ሲስተም ንባዕሉ እውን ብዙሕ ፀገማት ኣለዎ ኣብቲ ውሽጢ ኣብቲ ዋሽንግተን ምስ ከዱ ገለ ይዝኣትዎም እዮም ዝበሃሉ ገለ ኣለዎ ኣብቲ ቦታት እዩ ዝበሃል anyway we'll see ብዓብዩ ግን ብዙሓት ኮሜንቴተርስ this is going to be amazing እዮም ዝብሉ ዘሎ let's wait and see እንተዋሕደ ግን ንእስራኤል ድቃስ ለይቲ ዝኽእል ንነተንያሁ ከይተረዶ ሸበድበድ እናበለኒ ዲሲ ከም ዝመፅእ ገይሮም ኣለዉ You know, voters about when I talk to voters about what we're doing and why I'm a democratic socialist, I remind them that we have socialism already, right? It's in the roads that we drive on. It's in the schools we send our kids to. It's in the fire stations we call upon. I'm just asking that we extend that security to our healthcare, to our housing, to our nutritional food, to our higher education, so that we're actually meeting the basic needs of everyday working families in this country, so that we're not probably the social democrats ዝበሃሉ እዚኦም socialist democrats of America DSA ዝብሎ ማለት እዩ democratic socialists for America ዝብል እንዲሁ ተቀፅል ዞራ መምዳኒ ምሱ ዝተሓሓዝ ዝኸተዎ ዘሎ ከምዚያ ናይዚያ ገይሩ ግን ብንጹር ክገልጾ ዝኻለ የለን ሶሻሊዝም ካብ ኣሜሪካ ኣሎ ኢላ ቤት ትምህርትታት ንኸደሉ ይኹን ካልእ ኮሚኒቲ ሲስተም ምስናትና ሶሻሊስቲክ እዩ ኣለና እኮ ጥራይ ነቲ ዘለና ናብ ኣብ ካልኦት ደረጃ ኣብ ሄልት ኬር ክነሰጋግሮ ክንክእል ኣለና ኣብ ካልእ ጉድለታት ዘለና ሶሻሊዝም ምስ ካፒታሊዝም ከም ዝሰርሕ ኤሮፓ ህያው ኣብነት እዩ ስዊድን ህያው ኣብነት እዩ ኣብ ስዊድን how come the system of Sweden ዝሰርሕ ኣብነት ኣነ ስዊዘርላንድ እየ ዝቕመጥ ስዊዘርላንድ ካብ ስዊድን ይኾኑ እዮም ክነግረኩም ይኾኑ እዮም ንሕና ከም ናይ ስዊድን የብልናን ወላ እኳ ቁጠባናትና ብኣቃውማ ናቱ ከም ናይ ስዊድን ዝሓየለ እንተኾነ ኣብ ስዊድን ግን ቆልዓ ውልድ ምስ በለ ኣብቲ ደይኬር ንክኸይድ ዳርጋ ከም ሕጊ ኣዳታት ወይ ኣብዚ ደሞስካ ላዕሊ እንተኮይኑ ኩሉ ነገር ባዕልካ ትከፍሎ እዮም ፅበይኻ ስለዚ ብመንፅር ስዊዛውያን ክወልዱ ይሽገሩ እዮም ምክንያቱ ቆልዓ ኣብ ደይኬር ከተብፅሖ ዝኣክል ገንዘብ ክህልወካ ክኽእል ኣሎ ደሞስካ ታሕቲ ተኮይኑ ነጀሪኹም እታ ናይ ሶሻሊዝም ኣስፔክት ኣብዚ እውን ኣላ ደሞዙ ሰብ ታሕቲ ተኮይኑ ብጥሩሕ እዩ ኣብቲ መውዓሊ ዘውዕል እጂ ኣብ ዝያዳ ኣላ ተፍልል እዩ ወላ ኣብ ኤርትራውያን ስድራ ቤታት እጂ ብዙሕ ግዜ ፀገም ንረኽባ ሰብ ኣብቲ ታሕተዋይ ደረጃ ከሎ ሓለፋታት መዓት እዩ ዘለዎ ንኣብነታይ ማለት እዩ ኣብ ሶሻል ዝበሃል ዘይሰርሕ ሰብ መንግስቲ ዝጥውሮ እንተሎ ኣብዚ ደቁ መሐንበሲ ክሰድድ እዩ ኣብ መውዓሊ ክሰድድ እዩ ብናፃ እዩ ምክንያቱ ገንዘብ የብሉን ገንዘብ ስለዘይብሉ ትወዱ ወይ ታጓሉ ተቆልዓ ኣብዛ ዓዲ መሰላታ ካብ ካልኦት ደቂ ሃብታማት ንታሕቲ ክትርአ ኣይደልዩን እዮም everything ነቲ ድኻ ስድራ ቤት ዝጎድሎ መንግስቲ ዝምላሉ this is called socialism ነቲ ታሕተዋይ ክፋልናትካ ስፖርት ምግባር ነቲ ሶሳይቲ ሲ ላዕልን ታሕትን ባላንስ ናገበርካ ምኻድ ሕጂ ኤርትራውያን ኣበይ ፀገም ዘጋጥሞም ከምዚ ኢሉ ጥቆፁ የለ ክረኽቡ ፀኒሖም ኣብ ጅቡ ዝመፅእ ገንዘብ ብዙሕ የብሉ ነቲ ሲስተም ግን ንደቁ ንስድራ ቤቱ ሄልት ኬር ናቱ ፅቡቅ ይፀንሕ ስራሕ ምስ ጀመረ ግን ታሕተዋይ ቀፃላ ደመወዝ ስለዝኾነ ገለገለ ነገር ባዕልካ ክትከፍል ኣለካ ክብልዎ ስለዝጅምሩ ክርዮ ከሎ እቲ ገንዘብ ምስ ከፈለ ካብቲ ናይ ቀደም ኣብ ታሕቲ ከሎ ዝነበሮ ብዙሕ ላዕሊ ይመፅን እዩ ስለዚ ስራሕ ገዲፍ ካብቲ ሲስተም ክምለስ ዝፍትን ብዙሕ ሰብ ኣሎ እዚኣ ካ ይፈትዋን እዮም እጂ ኣብዚያ ዳይናሚክስ ኣላ ኣብ ኣሜሪካ እውን ከምኡ እንደሊና እያ ትብል ኣላ ሶሻሊዝም ምስ ካፒታሊዝም ከም ዝሰርሕ ፍሉጥ እዩ that's why ኤሮጳውያን መዋራዘይ ንኣሜሪካውያን መዋራዘዮም ይጥቀምሎም ኣሜሪካ is just like I don't know ከም ናይ ዞምቢ ሃገር ኢና ንሪኦ ንሕና ኣብዚ ኤሮጳ ኮይንካ ክትሪኦ ከለካ ኣሜሪካ ሲ ሃብታም ተኮይንካ ምቾት ክኸውን ይኽእል ከም ድሌትካ ትኸደሊ ተራ ሰብ ግን ኣብ ካምፓኒታት ንሕና ክንሰርሕ ከለና እቶም ኣሜሪካ ዘሎ ናትና ክፋልካ መዓት ሕማቕ ነገራት እዮም ዘሕልፉት ሂወቶም ናብዚ ኤሮጳ ክመፁ ከለዉ ይግረሙ እዮም ከመይ እዚ ነገራት ናትኩም ፅኡ ኢሉ ቀሊል ነገራት ገለገለ ይብሉ ነይሮም ከምኡ ይብሉ እዮም እንታይ ማለት ወርኪንግ ኮንዲሽንስ ናይ ዝኾነ ኮርፖሬሽንስ ኣብ ኣሜሪካ ከቢድ እዩ ዋላ እተን ናይ ኣሜሪካ ካምፓኒ ናብ ኤሮጳ ክመፃ ከለዋ ብናይ ኤሮጳ ሕጊ እየን ዝኸዳ ስለዚ ሓደ ካምፓኒ ኣብ ኣሜሪካ ዝገብሮ ኮንዲሽንስን ኣብ ኤሮጳን ነንበይን እዩ ሜላድ ድማ ትብል ኣላ ሶሻሊዝም ኦልሬዲ ኣብ ሲስተምና ዘሎ እዩ ኤክስተንድ ከነስፍዖ ጥራይ ዘለና ትብሎም ኣላ ከምዚ ገይሩ ዝምግት እውን ኣይረኣናን ስለዚ ፎክስ ሚድያ ሜልት ክገብሩ እዮም ክመክዩ እዮም ነዛ ሰብ እዚኣ ድማ ፌመስ ክገብርዎ እዮም ምክንያቱ ከምዚ ሓያል ዝኾነ ኣንፃር እቲ ስታብሊሽመንት ኣተሓሳስባ ስለዝኸይድ ዘለዋ ኣም ፕሪቲ ሹር ሓንቲ ካብተን ፎክስ ሚድያ እናወፀ ከም ኣብነት እናወሰዱ ሶሻሊስትስ መፂኦምና ኮሚኒስትስ መፂኦምና ኩባ መፂና probably ኢትዮጵያ ፅቡቅ ክትግለፅ ኣይኮነትን ምስ ተጋሩ ርክብ ተለዎም ተጋሩም ፅቡቅ ክግለፁ ይኮኑ ምክንያቱ ኮሚኒስት ሰዲዶም እና ክብሉ ክጅምሩ እዮም anyway she came as a shock ከም ሓንቲ መሰንበዲት ንእስራኤል ሪመምበር ቀንዲ ኣጀንዳ ንእስራኤል ዝቃወም ስለ ዘለዋ ትኻሊ ኩሉ ንስደተኛ ዝበለቱ ኣገዳሲ ከይከውን ይኽእል እዩ ንእስራኤል ዝቃወም ነገር ጌራ ስለ ዘላ ግን ታርጌት እያ ክትከውን እቲ ታርጌት ግን መክሰብ ኣለዎ መንእሰያት ፈትውካ
መጠን እቲ ሲኤንኤንን ቢቢሲን ፎክስን አንጻርካ ዝዘረቡ መንስያት ድማ ብመንፅር ይፈትውካ and she's capitalizing on that ክትጥቀመሉ እያ ምክንያቱ በላሕ ጓል እያ ክሪኣ ከለኹ ኣነ ሓያል እዋን ተኸታቲለ breaking point ገለ ኢንተርቪው ክትገብር ከላ ይሪኣ ነይረ and it's good that ንነተንያሁ ዝቃወሙ ሓይልታት ይመፁ ምህላዎም ዓለምና ሰላም ክትረክብ ትኽእል እያ ተኻልእ ቀሲልካ ክረኻኸብ ዝኽእል እዩ ኣብዚ ሓሰን ፔከርት ዝብልዎ ከመይ ገይሩ ይገልፃ Just getting by and surviving so that we're actually thriving. And in the wealthiest, most powerful country on earth, we're not asking for much. Hell yeah. Shift to the left. She's such a good communicator, by the way. Straight up. She's so good. So fun. Indeed, she's very good እዮም ዝብልዋ of course ነዊሕ መደብ ብዛዕባ ሂበ ኣሎ ግን ሜላት ኪሮስ በይና ይኮነትን ትቃልስሲ ወላ በቲ የማን ሰብ ፀጋም እያ ዘላ ሊበራልስ ሌፍት እዮም ሰብ ብየማን ግን ካብ ናታ ዝፍለ መርገፂ ይኮነን ዘሎ listen to this one From our country, not for criticizing America, but for criticizing Israel. What? It's illegal in many states, I think the majority now, to participate in BDS, a boycott of Israel. In Florida, it's illegal to criticize Israel. And they'll lie and say, no, yes, it is. It's a hate crime. If you compare the Israeli government to the Nazis, that's a hate crime. Well, by the way, I'm an American. I can say whatever I want about anything, I believe, first of all. Second, I can certainly criticize a foreign country in any way I choose. ትሪዎ ዘሎም ታከ ካርልሰን እዩ እዚ ኸ የማናይ ክንፊ ፖለቲከኛ ሚድያ ፐርሶናሊቲ ዝነበረ እዩ እንታይ ዝብል ዘሎ ኣሜሪካ ሰከንድ ኣመንድመንት ዝብልዎ ኣለዎም እሱ ድማ ሓሳብካ ናፃ ኮይንካ ንክትገልፅ እንተወሓደ ንኣሜሪካ ከይዘንጠልካ እውን ክኸውን ይኽእል እዩ ብዛዕባ ወፃኢ ሃገር ግን ዘገድሰውን ክኾነ ኣይግባእን እዩ ንእስራኤል ምንቃፍ ኣብ ፍሎሪዳ ዝበሃል ስተይሲ ሄት ክራይም ይበሃል እሞ ክትጥረዝ እውን ትኽእል ኢኻ ናይ ስደተኛ ባክግራውንድ እንተለካ ክንዲ ምንታይ ተገዚእና ከም ዘለና ህያው ኣብነት እየ ዝርኢ ዘለኹ እቲ ዝነቕፎ ዘለኹ እንታይ ዝብል ዘለኹ ትሰምዑ ሓደ ሃገር እስራኤል ማለት እዩ ጀኖሳይድ ፈፂሙ ኣሎ ህልቂት ፈፂሙ ኣሎ ኣብ ቃዛ እቲ ህልቂት ዝፈፀመ ገበን ከም ዘይኮነ ነቲ ህልቂት ዝፈፀመ ዝነቐፈ ግን ገበን ዝኾነሉ ፍሉይ ዘበን ኢና ንነብር ዘለና እዩ ዝብል I like this argument ነቲ ገበን ዝፈፀመ የጣቅዕሉ ኣለዉ እቶም ናይ ኣሜሪካ ፖለቲከኛታት ድፉዕ ግርም ገበርካ ኣንበሳ ኣብ ጎንኻ ኣለና ነቲ ገበን ዝፈፀመ ዓገብ ሕማቅ ጌርካ ንዝብሉ ኣሜሪካውያን ማለት ገበን ዝፈፀመ ካልእ ሃገር እዩ እዚ ኣሜሪካውያን ፖለቲከኛታት ንሕና ዝመረፅናዮም ይብል ኣሎ ብገንዘብ ናይ ኣሜሪካ ዝነብሩ ብታክስ ፔየርስ ዝኽፈሉ ኢሉ ነቶም ዜጋታት ዝኽፍልዎም ዘለው መሰሎም ግሂሶም ንወፃኢ ሃገር ዘሎ መንግስቲ ነቒፍኩም ኢሎም ንዜጋታቶም ዝዓፁ ኣብ ታሪክ ኣይተራእየን ኢሉ ኣብ ኤርትራሲ ብዛዕባ ተጋሩ ሕማቅ ተዛሪብኩም ኢሉ መንግስቲ ኤርትራ ክኣስረካ ከሎ ማለት እዩ ብዛዕባ መንግስቲ ኤርትራ ሕማቅ ተዛሪብካ ኢሉ እንተኣሰረካስ እንተዋሕደ ናይ ሃገሩ እዩ ዝገብር ዘሎ ትብል ኢኻ ብዛዕባ መንግስቲ ሱዳን ኣሉታዊ ዘረባ ተዛሪብኩም ኢሉ ንህዝቡ ዘሳድድ መንግስቲ ኣብ ኣሜሪካ ጥራይ ዘሎ ይብላ ኣብ ኤሮጳ እውን ኣሎ ስለዚ እቲ ኣይሮኒ ወይ እቲ ጉድ ዝነበረ ደይዝረበሉ ዝነበረ በዓል ታከ ካርልሰን ሕጂ ታከ ካርልሰንን ሜላት ኪሮስንሲ ኣብቲ ናይ ፖለቲካዊ ዲስኮርስ ናይ ኣሜሪካ ክልተ ጫፋት እዮም እቲ ሓደ ብየማን እቲ ሓደ ብፀጋም ኣብ ጫፍ ኮፍ ኢሎም ዘለው እዮም ኣብ እስራኤል ግን ሓደ መርገፂ ኣለዎ ማሓዙት እዮም ዝመስሉኻ and this is why እስራኤልን ነተንያሁን ዓብ ሓደጋ ድመፆም ዘሎ ምክንያቱ የማንን ፀጋምን ተሰማሚዖም ኣይፈልጡን እዮም ኣብ ቴማ ናይ እስራኤል ግን ክልቲኦም ንእስራኤል እዮም ዘገልግሉ ነይሮም እጅን ክልቲኦም አንፃር እስራኤል ይቃለሱ ኣለዉ አንዲስ እስራኤላውያን ማዕት ገንዘብ ኣለዎም ርእሲ እውን ቀሊል ኣይኮነን ዘለዎም ገለ ብልሓት ገይሮም ተጠያጥፊኦም ነዚ ምንቅስቃስ እዚ I don't think this is going to end well ብፅቡቅ ክውዳእ ኣለዎም ዝኽእል ኣይመስለንን ግን ፈሊጦም ኣለዉ እሳቶም ክቕይርዎ ከምዘይክእሉ ኩሉ ይፍትኑ ኣለዉ እንታይ ዝብል ግን በፂሖም ኣለዉ እንድሕር ዘይ ንቕይሮ ኮይና we need to change something already ሕጂ ዘለና ዕድል ተጠቒምና ንኣሜሪካ ኣብ ስለያ ይኹን ኣብ ወታደራዊ ምሳና መርዓ ክንፍፅም ኣለና እሞ ወላ እቲ ፖለቲካ አንፃርና እንተኸደ ክንፋታሕ ከምዘይ ንኽእል ጌርና ክንኣስሮ ኢና ይብሉ ኣለዉ I'm not sure ፖለቲካ እንተተቐይሩ ነቲ ተገይሩ ዘሎ ኮንትራታት ኩሉ ምልክት ሕቶ ክትብሉ ክእሉ እዮም ኣቡ ገይሮም ድማ ክፈታትሕዎ ክእሉ እዮም ኦፍኮርስ ሌቨሬጅ ፖይንት ክፈጥሩ እስራኤል ቀሊል ሃገር ኣይኮነን ግን we'll see this is going to be very very fascinating ኣዝዩ ዘገርም ኩነታት ክንርኢ ንኽእል ኢና ክልተ ዘይፈላለዩ ዝመስሉ ዝነበሩ መሓዙት ወይ ዕሩኽ ሓደጋ ወሪድዎም ኣሎ እቲ ሓደ ይምዝምዝ ከም ዝነበረ እቲ ሓቂ ክፍለጥ ተጀሚሩ ኣሎ ሓደ ሰብ ድማ ይምዝምዘካ ከም ዝነበረ ምስ ፈለጥካ መሊስካ ክትፍትሽ ኢኻ ትጅምር መምስ ፈተሽካ ድማ ዘስደምም ጥራይካ ትረክብ ድሕሪኡ ድማ እቲ ምሕዝነት ከም ቀደም ክቕፅል ከቢድ እዩ ዓይንኻ ምስ ከፈትካ ነቲ ዘይረኣየካ ዝነበረ ክትሪኦም ዝጀመርካ ከቢድ እዩ ድሕሪኡ ነቲ ዝነበረ ክትቅፅሎ ስለዚ ሓደጋ እዩ No, not in Florida. So and other states. So that's just Texas as well. So that it's like you don't even care about my country, or you care about it less than you care about a foreign country, in which case you're my enemy. Why would I support you?
You're literally my enemy. It doesn't mean I'm going to hurt you or anything, but I'm certainly not going to send you money or carry your water or make excuses for your creepy adultery or whatever the price of admission is here. I'm not getting involved in that. Up yours, actually. You're the criminal. They try to make the person who points out their crimes feel like the criminal. And it's like, no. It's not a crime to criticize genocide in Gaza. It should be a crime to commit genocide in Gaza. Exactly. I'm not the murderer here. I'm not the person making excuses for blowing the limbs off kids. You are. So I just refuse because... Oh boy. ከምዚ ዓይነት ፖለቲካዊ ዲስኮርሲ ክንደይ ዓመት ገይሩላ ኣብ ታሪክ ናይ ኣሜሪካ ከምዚ ኣጋጢሙ ይፈልጥ ኣይፈልጥን This is getting way interesting. ኣዝዩ ዘገርም ናኾነ እዩ ዝመፅእ ዘሎ አሚን ቀሊል ኣይኮነን እዚ ጉዳይ እዚ ትዛረበ ዘሎ ነፍሲ ከፍ ቃልሲ ኣዝዩ ኣገዳሲ ቃል እዩ ገበን ዝፍፅም ዘሎ እልቂት ዝፍፅም ዘሎ ሰብ ንዝቐትል ዘሎ ቆልዑትና ንስ ንዝቐትል ዘሎ መንግስቲ ዘይኮነንካ ነቲ ዝተገበረ ገበን እዩ ንዝበልና ክትዓፅወና ክትክልክለና ምፍታንካ መን ኢኻ ንስኻ ፀላኤ ኢኻ ናይ ኣሜሪካ ቀንዲ ዘጂ ሪፐብሊካን እዮም ከምኡ ዝገብሩ ዘሎ እቲ ንሱ ዝኣምነሉ ዝነበረ ፓርቲ ንሱ ዝድግፎ ዝነበረ ፓርቲ ንሱ ዝድግፎም ዝነበሩ ፖለቲከኛታት እዮም እቶም ቀንዲ ነዚ ዝብሎ ዘሎ ዝገብሩ ዘሎ ኣክንዲ ነቲ ሕማቕ ዝገብር ዘሎ ናይ እስራኤል መንግስቲ ግረፍ ዝብልዎ ንህዝቢ ኣሜሪካ ንመንእሰይ ኣሜሪካ ስለምንታይ ንጋዛ ደጊፍኩም ኢሎም ንበዓል እዚኣ ካብ ስራሕ ክስጎግ ዝገብሩ ዝነበሩ ኣብቲ ባይቶ ናይ ኣሜሪካ ድማ ኩሉ ግዜ ንእስራኤል ዝድግፍ ጥራይ ዝገብሩ እቶም ናይ ኣሜሪካ ብፍላይ እቶም ሪፐብሊካን ብፍላይ ድማ እቶም ኤቫንጀሊካል ዝበሃሉ ቤዝ ዘለዎም እዩ ስለዚ እዚ ሕጂ ንሪኦ ዘለና መን ገበነኛ መን ትለኽባጥ መን ፀረ ሃገሩ ዝሰርሕ ዘሎ እቲ ንእስራኤል ዝቃወም ዘሎ ሰብ ዘይኮነ እቲ እስራኤል ትገብሮ ዘላ ገበን ትሚሉ እናራይ እናጣቃ ከሎ ነቶም ገበን ዝፍፀም ዘሎ ሞራል ተሰሚዕዎም ጌጋ ዝብሉ ዘለው ክዓፁ ዝፍትን ክኣስር ዝፍትን ከሳድድ ዝፍትን ንስኻ ኢኻ ፀላኢ ናተይ ምክንያቱ እስራኤል ተፀለእትን ሓቃ ጓና ሃገር እያ ኣንፃር ረብሖም ስለ ዛረብ ዘለኹ ሓቃ ንስኻ ግ መንግስቲ ናተይ ኢኻ መሰለይ ክትሕልወለይ ዝግባእካ ንስኻ ኣንፃረይ ነቲ ሕማቕ ዝገብር ዘሎ ክሽፍን ትገብር ተለኻ then we are እዚ ጉዳይ እዚ ንፁር ናበይ ገፁ ክኸይድ ምዃኑ ኢና ንብል ኣለና ስለዚ እቲ ፖለቲካ ዲስኮርስ ናይ ብሓቂ ኣብ ዘገርም ደረጃ በፂሑ ኣሎ ንመለስ ነተንያሁ ከቐሊል ሰብ ድዩ Iran. They don't like the fact that Iran has, a modicum of military capability. And as a result of that, Israel isn't completely unchained, can't do everything it wants to do. There is a little bit of backlash or pushback from Iranian proxies like the Houthis and Hezbollah. And so Israel wants to do away with Iran's military capability. ስለዚ ኩናት ክጅምር ከም ዝኽእል ምልክት ኣሎ እንታይ እዮም ዝብሉ ዘሎ ነተንያሁ ነዚ ኩሉ ዝንቀሳቀስ ዘሎ ይርዮ ኣሎ ተቀላጢፉ ገለ ነገር ክገብር ክኽእል ኣሎ አንደር ወዚስ ዘረባ ይቕፅል ኣሎ ኣበይ ኣላ መሲልኩም ለሚጊቭዩ ኩናት ይህንደስ ከም ዘሎን ኣገለ ፖይንት ኩናት ክገብሩ ከም ዝኽእሉ ዝገልፅ ሓበሬታ ኣሎ ቢካዝ ኩሉ እዚ ንሪኦ ዘለና ስቕኢልካ ክኽየድ ዝኽእል ከም ዘይኮነ ኣገለ ፖይንት ኩናት ክጅምሩ ከም ዝኽእሉ ኣብዚኣ ኣላትኩም ለሚጊቭዩ ዲስ ዋን Yeah, we're going to. And by the way, more, and you can find this online too. The CNN of all people found more tweets. Iran's President Masoud Pezeshkian did confirm that a delegation will be Strait of Hormuz, saying Iran will developments here in Israel, where Israeli Defense Minister Israel Katz spoke to reporters yesterday. He indicated the IDF has been instructed to prepare an independent Israeli operation against Iran and remains on alert. Katz said that Israel would strike Iran with force if more missiles are launched by the regime. The bottom line here, the ceasefire is holding and there are... ከም ትሪእዎ ዘለኹም ሚኒስትር ምክልኻል ናይ እስራኤል ንሰራዊት ናቱ ንዓብ ኩናት ንኢራን ንምሕራም ክዳለዉ ከም ዘለዉ ነጊርዎም ኣለዉ እዮም ዝብሉ ዘለዉ so the war calculation is already there ናይ ኩናት ናይ ምቕፃል calculation ናይ ምክትል ፕሬዚደንት ጄዲ ቫንስ እቲ ጥበራ ንጥቀመ ዘለና እንታይ ኢሉ ይነግረኩም ፀኒሑ ነተንያሁ ናብ ዶናልድ ትራምፕ ክኸይድ ንኣሜሪካ ህፁፅ ዝኾነ ርክብ ከካይድ እዩ again ቴሞዩ ዘይምርድዳ ተፈጢሩ ኣሎ ኣብ ቀጠር ክራኸቡ ይከኣሉን ኩሉ እዚ ደማምርዎ probably ናብ ኩናት ናይ ምምላስ ተኽእሎ ዝለዓለ እናኾነ ይመፅእ ኣሎ ኣብዚ እውን ኢራናውያን እውን ነቲ ኩነታት ተዳልዮም ልኹም ዘለዎ እዮም ዝነግሩ ዘለዉ ብስሙ Now, the guns are silent, but the threat remains. Israel has warned that another war with Iran could erupt, while Tehran says that it is ready to respond. Behind the fragile ceasefire, a battle of threats, secrets, and military calculations continue. On the diplomatic front, U.S. envoys Jared Kushner and Steve Witkoff are in Doha, but there's no meeting that is scheduled with the Iranian side yet. This, remember, comes after the U.S. president had claimed that Iran had requested talks after last week's strikes. Our next report gets you more. ከም ትሪእዎ ዘለኹም እቲ ዝርርብ ፅቡቕ ይኸይድ የለን እስራኤል ድማ ኣብ ሊባኖስ ክግበር ዝግብኦ ኩሉ ጥሒሳቶላ
حدش من قد تفتنا لا السترة يجنو خلا يكونن نيران كهرموا ولا ون بزي أمريكا كهرموا خمس خليه يمزون جرزلو سلزي دونالد ترامب حرب العلوتي أب قدامي متقعتها كايد نيرو كل زقمتات زين تاريخها ناب حدا بوجني كوسف كاسخل effectively تواويم ناب كينات كمال سخم زخولون الزقود دا حج نري زلنا بفلاي نتنياهو أمريكا قيدن دونالد ترامب كرهبوني زبال زلو أبزز زخدا حماق نقر نخجبرت رايزة قددو قال نقر له سلازي كل ريخا كينات كم بحدش كم الناس كم زخل يوم زنقر زلوجن إيرانويان when they're ready for this حند بتكونن صبي وزلو تدعيهم صبي وهم زلو يزنقر on the landmark Memorandum of Understanding signed between Washington and Iran. Yet the machinery of war is already priming for action. 2 brutal rounds of comprehensive warfare have already scorched the region. The missiles remain on standby, the fighter jets ready to launch. This hard-won truce was supposed to reset diplomacy, but a deeper undercurrent of espionage and volatile brinkmanship threatens to drag West Asia into a catastrophic trap. Israel's defense minister has warned that the country could go to war with Iran tomorrow if circumstances change. انتايم زبل زلو كوين تريفو كينات كملاس كم زخل زر ملكت بزوح زلو كلت يوم اي طبعا كار كوينوم يصبيو كم زلو يزنقر زلو زي بغلو اتي زرب يسمامع يصبغ يخيد يلن and صبغ يخيد زي مهلاو دما there is something might come from it كلا نقر كم زخلن اتقول داي دما كلت يوم حيلتات نناتهم calculations ناقبر يخدلو إسرائيل أبزخون يكون جزية متقعتون خجبرو دلوات كونو خمسة لهم سراويتهم ينقرلو in fact كل جزية نكوينات كابكنات عرف زي فلت سراويت جلهم كوينات انجيروميو كوينات أكل نايت بوليتيكاوي calculationيو نتنياهون منقستناتهم بزي كوينات نحنت مع التقاط زغلا يكونن سلزي أكتوبر ورح عسرت يتمرجع نسنا غربي خيس لزلو بزخون يقول من قدي كوينات كمل لسولو زغل من قدي تدقيرو نتنياهون أتي أخرار منقسناتون نايم غطال تقولوناتو كبيري كهون سلازي كم نريزل نفس وقف جزي كوينات كجمر كله نتنياهو popularity ناتو زناناتو يعبي كوينات توكل كله لما مريت زبط كمي عينة حبرة سبيع بإسرائيل زلو زقرمي مخان أسرع عمت 3 عمت نتنياهو قتالولون تسانيهو نتهزبي نابتو نسوز دليو أتحساس بقى أني وهم زلو يزنقر زحزن دماي كوينات كجمر كله دقفوا العليمات سلامكم تقولوا دما دقفن تحتي ورد عبد دونالد ترامب دما بقمت على تري والله أمريكان مستغل تاشمون كوينات دليل له سلامكم كله نقرات الرقاقة ذاقاتات الرقاقة كوينات كله دما يبلاشوا على ملؤونكم كوينات كسارة عمبر مخصب يبلون إسرائيل قد ستاك ماركت ناتهم كوينات كجمر كله لعلي غيد سلامكم تقولوا دما كل غيح خون نتحتي ورد مالتي سلازي الزقود دايزي بخلتي وقلنا بكوينات قولوا لزغل من قد قالوا نزي منا بسلامكم الصغر هجرات عرب تم collateral damage بلوهم تم أمونجو كله تجوبة تقاركيرهم زلوا مزايم دما ستيل كساب حجي زين الصرا مالتيو إذا دما مرأي نايتي هجين ريوز لنا كنا تاتوني نزغصن دما زيوم هجرات جاتهم أم كبيت كوينات كاتويهم بعد بروفيسور بيب دما نجيم دقاق يوم زول وبقى لي الكوداز غل كنا تاتا كنا نرزق لنا بزي situation أما ليش كتحل على خيو تي escalation traps بحال دما ما ليش نا عبي يخيدالو نا موات وتر نارسنا نا قفعنا خبره يخيدالو أبت أولاد ما كرها خبهم زغل نقرأنا وحدا كخيديو نتنياهو دما نعانة عجمدت يعني تناي سلام جمد نمبتاخ كل زكاة له جبريو يجبرون له بحسوس دما ينكسر and this is going to it's not gonna end well بسبوق كودا زغل ويونا بسبوق خيز زغل كونتات كم زي كوننا نرزلنا With Secretary of War Pete Hegseth and General Dan Kane. According to the Wall Street Journal, officials debated whether the U.S. should abandon diplomacy. The report says some officials view the options as a way to finish the job. Trump has not made a final decision yet. He has told aides he is willing to. It's just the Wall Street Journal بحال زوجو على 23 مالتي Trump briefed on all-out war options in Iran but opts to stick talks. سلازي إيران دونالد ترامب تم بحدش سفق زغنا كويناتنا بسفق زغنا كوينات نغملس مغرب كم توهبون ويون تقولوتات كله كم استنقرون نسجن نجزيو حساب تنداد الرجاء قالوا يقول لهم تجي دفان سبلو حكوني وصون ديمسو
ኣፎም ክዓፁ ዝኽእሉ እውን ኣይኮኑን ንግዚኡ ገለ ነዳዲ ክወፅሉ ዝኽእል መንገዲ ክፈጥር እዩ and the president has told aides that he is fine if negotiations with Tehran blow past an August 18 deadline for a nuclear deal. ክሳብ ወርሒ 8 ዕለት 16 ናይ ኒኩለር ዲል እንተተገይሩ it's okay ተዘየለግን ናብ ኩናት ክኸይድ ከም ዝኽእል ዝነግር ዘሎ again ኢራናውያን ነዚ ኩነታት እዚ ሃንደበት ኣይኮነን they already ይፈልጥዎ እዮም ኩሉ ኩነታት የንብብዎ እዮም ቀለልቲ ሰባት ኣይኮኑን ጥራይ ግን እንታይ እዮም ሳውካ ከምኣቶም ይጥቀምሉ ኣለዉ እገዳ ተላዒሎም ኣሎ ነዳዲ ይሸጥሎ ገንዘብ የድልዮም እዩ ዘድሊ ገንዘብ ወሲዶም ዘድሊ ነገራት ክገዙ ክፍትን እዮም ክጓዩ እዮም መሰረታዊ ነገር ዘድልዮም ወታደራዊ ዓቕምናቶም ክሕይሉ ክፍትን እዮም and then መጠነ ሰፊሕ ኩናት ምስ መፀ እቲ ብሕጂ ዝመፅእ ኩናት ምስ ሑቲ ክራኸቡ እዮም ንሑቲ ከደላድሉ እዮም ሕዝብላ ወረዳ ዓቕሚ ኣርእዩ ኣሎ ስለዚ እንታይ ይገብሩ እዮም then is going to be a very difficult war ከቢድ ኩናት ክኸውን ከም ብሓድሽ ከቢድ ኩናት ክኸውን ቀይ ባሕሪ ድማ ኣካል ናይቲ ቲያትር ክኸውን ከም ዝኽእል ምግማት የድሊ ምክንያቱ ኢራን ንዝመፅእ ዘሎ ኩናት ኣጠንቂቖም እዮም ኣብ ወሽመጥ ሕርሙዝ ጥራይ ኮናን ዕፅዋ ክንገብር ሰፊሕ ዝኾነ እቲ ኩናት ኣፀቢቕና ከነክፍሖ ክንፍትን ኢና ኢሎም ቀይ ባሕሪ ድማ ኣካል ናይቲ ካልኩሌሽን ከም ዝኾነ ሑቲ እውን ተደጋጋሚ መግለፂ ይህባ ኣሎ ስለዚ ኤክስፔክት ፎር ካልእ ዝገደደ ነገር ክመፅእ ከም ዝኽእል እውን ምግማት ኣገዳሲ እዩ ከምዚ ዓይነት ኢራን ነቲ ዘሎ ስፔኩሌሽን ወይ ነቲ ዘሎ ግምታት ከተስፍሖ እንተኽኢላ ድማ ምናልባት ዶናልድ ትራምፕ እውን ዳግመ ግምት ንክገብር ይግደድ ይኸውን እዩ ግን ውልሲ ኣብቲ ቅድሚት ንነዊሕ ዝተዛረብኩልኩም እቲ ዴሞክራትስ ድማ ነዚ ኩነታት እዚ እናተጠቀሙ ኩናት ወረብ ኩናት ነተንያሁ ነዚ ሃገር ዘዘጉራ ዘሎ ሲ ዝብል መሊሱ ክረስን እዩ ሕጂ ድማ ምክንያቱ ከም ብሓድሽ ሕጂ ድማ ናብ ኩናት ይመልሳ ከም ዘሎ ስለ ዝርዩ ዘሎ ቅሬታ ናይቲ ህዝቢ ሰማይ ክድይብ እዩ and this is going to create another trouble up to political space ከም በዓል ሜላት ኪሮስ ዝኣመሰሉ መሊሶም ኣኽራሪ ድምፂ ዘሎ አንጻር እስራኤል ናብ ፖለቲካ ክመፁ እዮም ክዕወቱ ክጅምር እዮም and ወላ ኣብቲ የማን ከምኡ ክመፁ ክጅምር እዮም ምክንያቱ እቲ ኣሜሪካ ዝበሃል ኣብ ዘየድልዮ ነገር ካብ ምኻድ ክቁጠብ ስለ ዘይክእል something needs ገለ ነገር ከጋጥም ኣለዎ ዝብል ሓደሽ መንእሰያት ክመፁ እዮም they are going to win ፍላይ በዓል ኣብቲ ራይት ዊንግ እውን ኣገደስቲ ፖለቲከኛታት ይወዳደሩ ኣለዉ እዮም ነቲ ስታብሊሽመንት ንክስዕርዎ ቀሊል ኣይኮነን ኣብቲ እስራኤልን ፅልዋናቱን ኩሉ ነገር ገይሩ ነቲ ሪፐብሊካን ሳይት ክቋፀሮ ደልዮም ኣለዉ ኣብ ልዕሊ ቶማስ ማሲ ዝገበርዎ ህያው ኣብነት እዩ ስለዚ ቀሊል ክኸውን ኣይኮነን ኣብቲ የማናይ ወገን ግን again እዚ ኩሉ ነገራት ንሪዮ ዘለና ፍሉይ መድረክ ኣብ ቅድሜና ተገቲሩ ከም ዘሎ ምግንዛብ ከድልዩ and yeah I mean ቀሊል ኣይኮነን እቲ ጉዳይ ናትዎ ዘለና ኣምላኽ ጥራይ ተሓወሰ በሉ Iran will not co-sign onto that. And so that's where we have these negotiations kind of breaking down. You have the US in the middle, which is Israel's bitch, of course. And then you have Iran, which is like, yo, okay, we're willing to play ball when it comes to nuclear weapons, but not when it comes حتى في البوليتيكا الامريكا كمان اتا لهم فيلم تري سبات لهم ده فيلم كو تغيري لهم بوليتيكا امريكا فيلمي امريكا سي امنزرانا اسرائيل سلسخونت ايران نايقدني وقكاتو يا تولد لا انا كسبراني يتبال عندك كافتم البوليتيكا تاعتني روزيا وانا تنك كتعوزك باسبيا شيز كلا كافتم نوي عمتات اسرائيل ابلالنا اسرائيل كالن استقامه سبيا كغرمكم كانسي I don't know ማለት ኣሜሪካዊት እያ ግን ካብቲ ዲሞክራትስ እውን ተስፋ ቆሪፃ ዝወፀት እያ ሜቢ ክትምለስ ትኽእል ትኾን ኢንዲፐንደንት እያ ንባዕላ እንታይ ዘርእየካ ንእስራኤል ምቁዋም ፋሽን ኮይኑ እዩ ትሬንድ ኮይኑ እዩ ሎሚ ንእስራኤል ምድጋፍ ከዓ መቓብር ከብዓልካ ምኽዓት ኮይኑ ኣብ ፖለቲካ ኣብ ሚድያ እውን ኣብ ሚድያ ኣብ ፖለቲካ እውን ስለዚ እዚ ነገራት ንሪኦ ዘለና ቀሊል ክኸውን ኣይኮነን እዮም ዝብሉ ዘለዉ ንሕና ድማ ኩሉ መንገዲ እናተኸታተልና ናባኻትኩም ክንሕልፈኩም ፍትንና ኦፍ ኮርስ everything can رغبة ينخلينا جن ذكاء لنا هنقبل كن فتنا دقفونا نابلنا إلى معرفة بزغنو دينا thank you very much